ሰላም ዝኸበርኩምን ዝኸበርክንን ተኸታተልትና ብፍላይ ደቀነስትዮ ብምኽንያት 8 መጋቢት ሩሕስ በዓል ክኾነልክ እንዳተመነኹ ንሎም መዓልቲ ታሪክ 8 መጋቢት ካቢ ዝብገስ ዝብል ኣርእስቲ ሒዘ ዝቐሪበ ኣለኹ ስጋ ፍጻመ መደበይ ክትከታተሉኒ ብኽብሪ እንዳዓደምኩ ኣብታ ቻነለይ ሓደሽ ዝኾንኩም ሰባት ሳብስክራይብ ምግባር ናይ ወትሮ ተኸታተልትና ክትኮኑ ብኽብሪ ይዕድም ደጊመ ሰናይ ምክትታል 8 መጋቢት ኣህግራዊት መዓልቲ ደቀነስትዮ መዓስን ብኸመይን ኣህግራዊ በዓል ክትከውን ተወሲና ኣብ ልዕሊ መሰል ደቀነስትዮ እዛ መዓልቲ እዚኣ ዘምፅኣ ተሎ ፅንሲ ደስ ሰፊሕ መደብ ኣዳሊና ኣለና ክሳብ ፍጻመ መደብና ክትከታተሉና ብኽብሪ ንዕድም ሰናይ ምክትታል ኣብዚ ግዜ ዘይከምቲ ቅድሚ 100 ዓመታት ዝነበረ ንልዕሊ 100 ዓመታት ኣብ መሰላት ደቀነስትዮ ማዕርነት ፆታ ከምኡውን ኣብ መላእ ዓለም ዝፀንሐ ኣድልዎ ተቐይሩሎ ታሪክ መዓልቲ ደቀነስትዮ ብ1908 ይጀሚሩ እተን ቀፂለን ዝነበረ ዓመታት ከዓ ኣብ መላእ ኤውሮፓ ክዝርካሕ ክኢሉ ብ1975 ኣህግራዊ መዓልቲ ደቀነስትዮ ተባሂሉ ብውድብ ሕብራት ሃገራት ኣብ መላእ ዓለም ተሰረተ ብ19 ታሕሳስ 1908 ናይ ደቀነስትዮ ውድብ ሶሻሊስታዊ ሰልፊ ኣሜሪካ ኤስፒኣ ንመዓልቲ ደቀነስትዮ ሃገራዊ ማሕበር መርኣያ ዝኾነ መሰል ደቀነስትዮ ዝቆመ ናይ መጀመርታ ማሕበር ኣቆመ ኣብታ ናይ መወዳእታ ሰንበት ለካቲት ማለት ኣብ 28 ለካቲት 1909 ንፈለማ እዋንዩ ተፈጺሙ እታ መዓልቲ እቲኣ ነቶም 1908 ኣብ ኒውዮርክ ዝነበሩ ኣብ ኢንዱስትሪ ዓለባ ዝሰርሑ ዝነበሩ ሰባት ዝቃወሙ ሰባት ተባሂላውን እያ ወፂኣ 1910 ኣብ ኮፓሃገን እተገብረ ማሕበር ደቂ ኣንስትዮ እተገብረ ጉባኤ ኣብ ፈለማ መዓልቲ ደቂ ኣንስትዮ ምስ ውስን ዕለት ከይተራኸባ ብዛዕባ መዓልቲ ደቂ ኣንስትዮ ዝገልጽ ሓሳብ ኣዳለወ ኣብ 17 ሃገራት ዝመጻ 100 ደቂ ኣንስትዮ ነቲ ብመዓልቲ ደቂ ኣንስትዮ ዝካየድ ቃልሲ ንመሰል ደቂ ኣንስትዮ ዓመፅ ደቂ ኣንስትዮ ዘብርህ እማመ ብጀርመናዊ ልኡኽ ንዝቐረበ እማመ ርአን ፍሉይ መሰላት የለን ሰብኣዊ መሰላት ግን የለን ዝብል ጠለብ ብምቕራብ ክላራ ዜኪት ዝተባሃለ ጀርመናዊ ማሕበር ጉዳያት ኣብ ኮንግረስ ተቐባልነት ክረክብ ምንቅስቓስ ጀመረ ኣብ መንጎ እቶም ተሳተፍትን እተን ኣብ ባይቶ ዝተመርፃ ቀዳሞት 3 ኣንስቲ ካብ ፊንላንድ መፅአን ብ19 መጋቢት 1911 ኣብ ጀርመን ኦስትሪያ ዴንማርክ ስዊዘርላንድ ዝነበሩ ኣስታት 1 ሚልዮን ዝኾኑ ሰባት ብማሕበር ንግዲ ማሕበራዊ ዲሞክራሲን ማሕበራትን ናይ ክብሪ መዓልቲ ደቂ ኣንስትዮ ፃውዒት ቀረበሎም ኣብቲ ግዜ እቲ ደቂ ኣንስትዮ ኣብ ዝኾነ ኣብ ኤውሮፓ ትርከብ ሃገር ብዜካ ኣብ ፓርላማ ብ1906 ኣብ ትሕቲ ቁፅጥር መንግስቲ ዝኣተወት ፊንላንድ ኣብ ካልእ ሃገር ክመርፃን ክምረፃን ኣይፍቀደለንን ነይሩ ኣብ ጀርመን ነዚ መሰል ብ1918 ጥራዩ ተዋሂብዎን ብ1913 14 ኣህግራዊ መዓልቲ ደቂ ኣንስትዮ ንውግእ እትቃወም መዓልቲ ኮነት ኣብ ሩስያ ዝርከባ ኣንስቲ እውን ኣብ ወርሒ ለካቲት ዓመታዊ መዓልቲ ደቂ ኣንስትዮ ምእንቲ ክትከውን ነታ ናይ መወዳእታ ሰንበት ተኣወጀ ኣብ ሩስያ ዝርከባ ኣንስቲ ብሰንኪ ቀዳማይ ወግዓት ዓለም እናንቆልቀለ ዝኸይድ ነበረ ጥሜት ኣብ ገመት ብምእታው ብ1917 ንዕግበትን ሰላምን ዝብል ጭርሖ መረፃ እቲ ብደቂ ኣንስትዮ ናይ ፔትሮግራድ ኣፅዋር ፋብሪካ ፑቲሎቭ ኣብ ትሕቲ ቁፅጥር እዚ ጭርሖ እዚ ተገብረ መጥቃዕቲ እቲ ናይ ሩስያ ለካቲት ሰውራ ዝጀመረሉ እዋን እዩ ዘመልክት እዚ መርኣያ እዚ ብመሰረት ናይ ሎሚ ዓውደ ዋርሒ ዘይኮነ ግን ብ23 ለካቲት እዩ ተፈጺሙ ብመሰረት እቲ ብ8 መጋቢት 1917 ዝተኻየደ ናይ ግሪኻዊ ዓውደ ዋርሒ ግን ውድብ ሕብራት ሃገራት ነዚ ዕለት እያ 8 መጋቢት ከም ክፍሊ እቲ ኣህግራዊ ዓመት መዓልቲ ደቂ ኣንስትዮ ብ1975 ኣብ መወዳእታ ድማ ኣህግራዊ መዓልቲ ደቂ ኣንስትዮ IWD ኢሉ ኣወጀ ድሕሪ 2 ዓመታት ኣብ ታሕሳስ 1977 ሓፈሻዊ ባይቶ ውድብ ሕብራት ሃገራት መዓልቲ ኢሉ ብወግዒ ኣወጀ ናይ ደቂ ኣንስትዮ መሰል ናይ ዓለም ሰላምን ኣብ መጻኢ ነፍሲ ወከፍ ኣባል ሃገር በብዓመቱ ክበዓል ጠሊበን ናይ ደቂ ኣንስትዮ መሰል ናይ ዓለም ሰላምን ኣብ መጻኢ ኣብ ነፍሲ ወከፍ ኣባል ሃገር በብዓመቱ ክበዓል ጠሊበን 8 መጋቢት እውን እንተኾነ ኣብ 26 ግዛታት ማለት ኣብ ሩስያ ቤላሩስ ዩክሬን ጆርጂያ ሪፐብሊክ ሞልዶቫን ኔፓል ቡርኪና ፋሶ ዛምቢያ እውን ህዝባዊ በዓል ኮይኑ ኣብ ሃገርና ኤርትራ እውን 8 መጋቢት ንስለ ፕሮፓጋንዳ ናይ ማዕከናት ዜና ዘመተን ትበዓል እኮ እንተኾነት ብዙሓት ደቂ ኣንስትዮ ብሰንኪ ሃይማኖት ፖለቲካ ኣብ ኣዝየስካክሕ ቤት ማሕቡስ ንዓመታት ብዘይፍርዲ ተዓፅየን ተሓይረንን ይርከባ እምበኣርክስ ኣብ መወዳእታ ብምኽንያት 8 መጋቢት ንኹልኽን ደቂ ኣንስትዮ ሩሕስ በዓል ክኾነልክን እንዳተመነኹ ኣብ ቀጻሊ ብዝተፈለየ መደብ ስጋብ ንራኸብ ሰላም ቅና